ሄሎ ያ ጀማዓ፣ ሰላም ዲ? ከመይ ጥዕና? ኣማን ዲ ኩሉ? ኩሉ ሰብ ድምፂ የስማዕ ኣሎ ምሽ? ድምፅና ክንሰምዕ ከኣ ንሕና። እንተ ደኣ ካብ መን ሓሚቕና? ተም ኤርትራውያን ኢና ንበሃል ንሕና። እቶም ድምፅና ነስማዕ ኣለና ዝብሉ ዘለኹ ኤርትራውያን ዲዮም ኤርትራውያን ዘይትፈልጡ ከማን ድምፆም የስምዑ ኣለዉ። ድምፅና ክነስምዕ በሉ ንሕና። ቀዳማይ ነገር፣ ብድምፅኻ ኣስሚዕካ ወይ ድምፅኻ መልሓስካ ተዛሪብካ ዝመፅእ ፍታሕ የለን። እዚ ኩሉ ሰብ ፈልጦ እዩ። ካልኣይ ነገር፣ እቲ ዝገርምን ነገር፣ ኣርቲስት ተባሂሎም፣ ኣርቲስት ተባሂሎም፣ ኣርቲስት ተባሂልና ኢሎምሲ፣ ኣርቲስት ኢና ንሕና ኢሎምሲ፣ ንሕና ኤርትራውያን፣ እንታይ ዝበሃል፣ መግዛእቲ የብቅዕ፣ ጭኮና የብቅዕ፣ ገለ፣ ገለ፣ ገለ። ንስኹም ንባዕልኹም፣ እቶም ከምኡ ትብሉ ዘለኹም፣ እዞም ኣርቲስት ትበሃሉ ዘለኹም፣ ኣብ ደገ ተወሊድኩም ዝዓበኹም ኢኹም። ሰሚዕኩም? ኤርትራ ኣይትፈልጥዋን ኢኹም። እሱ ንዓና ይምልከት። ኦኬ ዶ? ንሕና ተጨፍሊቕና ዝዓበናሉ እቲ ዓድና ንዓና ይምልከት። ንስኹም ኣይምልከተኩም። ስቕ በሉ። ሃደምቲ። ሕልኩሳት። ሕልኩሳት፣ ሕልኩሳት። ከላ ከይዛረቡ። ከምዚ ኦሪጂናል ደቂ ሃገር ገለ ክትመስሉ ገለ። ደይለ ምስሊ ክተምፁ ገለ። እዱግ ኣርቲስት ዝበሃል የብልና ንሕና፣ ሓራይ ዶ? ኤርትራ ንሕና ኣርቲስት ዝበሃል የብልና። እዞም ኣርቲስትና ገለ፣ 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 ኣርቲስት ገለ ክመስሉ ደሊ፣ ኣርቲስት ዝበሃል የብልና ብኤርትራ። ኦኬ። ኣርቲስት ዝበሃል የለን ኣብ ኤርትራ። ኣርቲስት ኢና ገለ፣ ከምዚ ኣርቲስት ገለ ክመስሉ ገለ ኣይትድለዩ። ደቂ ጠንቋሎ። እዚና ሓንቲ ፊልም ሰሪሕካ ናይ ጠንቋሎ ገለ ፊልም ሰሪሐ ኢልካስ ኣብ ላይፍ መጺኻ ኣርቲስት ነይረ፣ ኣርቲስት እየ። ደቂ ደማሙ። እስከ ሽም ይሓዝኩም እስከ ስቕ በሉ። ተሓቢእኩም ስቕ በሉ። ሓንቲ ፊልም ሰሪሐ ኢልካስ ኣርቲስት እየ ትብል ኣብዚኣ? ኣርቲስት እየ ትብለኒ ንዓይ? እሞ ኸኣ ሰብ ሪእዋ ድዩ ርኣያ እንደ ይፈልጥካ? ከምኡ ዝበሃል ኣርቲስት የለን ዝሓወይ፣ ከምኡ ዝበሃል ኣርቲስት የለን። ኦኬ፣ ንሕና ኤርትራውያን ክንፋቐር፣ ክንከባበር፣ ንሕና ክንሳነ ኢና ንደሊ። ሽግር ኣለና፣ ሽግር የብና የብለካ፣ ሽግር ኣለና። ከምዚ ናትካ መልሓስ ግን ኣይኮነን ዝፍታሕ እቲ ሽግር። ኦኬ፣ ሽግር ኣለና፣ ንፈልጥ ኢና። ኦኬ፣ ሽግር ኣለና። ከምዚ ናትካ መልሓስ ግን ዝፍታሕ ሽግር የብልና። መልሓስ ዝፍታሕ ሽግር ኣይኮነን ዘለና ንሕና። ስእልካ እዚ ደይለ ነገር ኣነ ኣርቲስት እየ ገለ ገለ ኢልካስ ድምፀይ ከስምዕ ገለ ገለ ገለ። ድምፅኻ ሰሚዕ ሰሚዕ እንታይ ትርጉም ኣለዎ ንዓና? ድምፂ ኣስምዕ፣ ሰሚዕካ ኣይተሰሚዕካ እንታይ ትርጉም ኣለዎ ንዓና? ወዲ ጠንቋሊት። ጓሓፋት ንጓሓፋት። እንታይ ዲኹም ትርጉም ኣለኩም ንዓኹም ንስኹም? ንዓና ተምፅኦ ለውጢ ኣሎ? እስኹም ድምፅኹም ተሰሚዑ ተሰሚዑ እዚ ተምፅኦ ለውጢ ኣሎ ድዩ? ኣሎ ዶ? ተምፅኦ ለውጢ ኣሎ እስኹም? ድምፅኹም ተሰሚዑ ተሰሚዑ? ድምፅና ክነሰምዕ፣ ድምፅና ክነሰምዕ። ጓሓፋት። ብረት ክንሓዝ፣ ክንዓጥቕ፣ ክንጋደል፣ ንመሬትና ክንስዋእ ዶ ከይትብሉ? ድምፅና ክንስምዕ። ጓሓፋት። ድምፅና ኩሉ ዝኾነ ጓሓፋት ይስምዕ፣ ዝኾነ ሰብ ይስምዕ። ድምፂ ምስማዕ ተጀሚርካ ዝኾነ ሰብ ከስምዕ ይኽእል እዩ ድምፁ። ዝኾነ ሰብ፣ ማንም ሰብ ድምፁ ከስምዕ ይኽእል እዩ። ደስ ዝበሎ ዘረባ ክዛረብ ይኽእል፣ ደስ ዝበሎ ድምፂ ከስምዕ ይኽእል እዩ። ኦኬ፣ ከምዚ ናትኩም ኣይኮነን። ድምፅና ክነስምዕ፣ ድምፅና ክነስምዕ፣ ገለገለ፣ ደለ ነገር። ኣነ ከምዚ ጓና ከይመስለኩም፣ ኣነ ደጋፊ ከይመስለኩም፣ ኣነ ተቃዋሚ ናይ ህግደፍ እየ። እዚ ናትኩም ቃላት ግን ኣይቅብሎን እየ። እዚ ናይ ጠንቋሎ ዘረባ ስእልካ ደለ፣ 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 ደለ ዘረባ ኣይቅበሎን ኢኹም። ድምፅና ክንስምዕ፣ እዱግ፣ እዱግ፣ እዱግ። ከምኡ ድዩ? ከምኡ ጌርካ ድዩ ናጽነት መጽ? ከምኡ ገይሮም ናይ ናጽነት ኣምጺኦም? ከምኡ ገይሮም ናጽነት ኣምጺኦም? ድምጽና ክንስምዕ እናበሉ። ኣታ ገለ ገለ እኮ ማራ ከም ሰሓቕ ኣፍልኒ። ናይ ብሓቂ ተስሕቆ ዲኹም ምሻሎ? ከምዚ ጆክ ኮይኑ ይስምዓኒ። ኬፍ ኣለኩም። ከምዚ ድምፅና ንስምዕ ኢና፣ ድምፅና። ስማ እንዶ። ድምፅኹም ተሰሚዑ፣ ተሰሚዑ ትርጉም ኣለዎ ድዩ ንዓና? ትርጉም እኮ የብሉን። እስኹም ድምፅኹም ኣስሚዕኩም ኣየስሚዕኩም ንዓና ትርጉም የብሉን። ድምፅኹም ተሰሚዑ ኣይተሰሚዑ ንዓና ትርጉም የብሉን። ንሕና ደሊና ሓድነት፣ ፍቕሪ፣ ስኒት ኣብ ኤርትራውያን፣ ኣብ ኤርትራውያን እሱ እዩ ዘድልየና ዘሎ። ኦኬ፣ ንሕና ብዛዕባ ድምፅኻ ምስማዕ፣ ጎረራኻ ምስሓል እሱ ይኮነን ዘድልየና ዘሎ። ኦኬ፣ እሱ ኣየድልየና ንዓና። ተተሓቢካ ኣብ ምቾት ዓዲ እናነበርካ ድምፀይ ከስምዕ እየ፣ ጎረረይ ክስሕል እየ፣ ገለ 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 ገለ። ግደፎ፣ ግደፍና፣ ግደፍና። ኣይ፣ ነዚ ናይ ጠቋሎ ግደፍና፣ እዚ ግደፎ። እዚ ናይ ሓሰብቲ፣ እዞም ኣርቲስት በሃሉ፣ ብፍላይ እዞም ኣርቲስትና ገለ ገለ ትብሉ ዘለኹም፣ እዞም ኣርቲስት ገለ ገለ። ጓሓፋት፣ እንታይ ዲኹም፣ እንታይ ዲኹም ኣርቲስት ትፈልጡ ንባዕልኹም? ሓንቲ ፊልም ሰሪሕና ኢልኩም ኣርቲስት ኢና ገለ ገለ ትብሉ። ደቂ ደንቋሎ። ኣብ ዲኹም ትፈልጦ እቲ ኣርቲስት ዝበሃል ትፈልጦ ዲኹም? ምዃኑ ኣርቲስት እንታይ ምዃኑ ትፈልጦ ዲኹም? ሓንቲ ፊልም ሰሪሐ ኢልካስ ኣርቲስት እየ፣ ኣርቲስት እየ። ደቂ ወዓግ ነዓግ። ሓንቲ ፊልም ሰሪሐ ኢልካ ኣርቲስት እየ ትብል ኣብዚኣ? ካብ ኣዴኹም ኢኹም መጺኹም ዝኹም። ደቂ ጠንቋሉ። ከምኡ ዝበሃል የለን። ብዝኾነ፣ ሓንቲ ፊልም ይኮነ ዋላ 1000 ፊልም ስርሑ። ንሕና ብዛዕባ ኣርቲስት ናትኩም ኣይግድሰና ንሕና። ኦኬ፣ ንሕና ኣይንፈልጠኩም ኢና። እቶም ኣርቲስት ኢና ዋላ በሉ 1000 ግዜ ኣይንፈልጠኩም ኢና ንሕና። ኦኬ? ንሕና ኣይንፈልጠኩም ኢና፣ ክንፈልጠኩም ኣይንደልና። ሓደ ሰብ ብዛዕባ ፍቕሪ፣ ብዛዕባ ሓድነት ናይ ኩሉ ህዝቢ ኤርትራ፣ ደላይ ፍትሒ ይኹን፣ ደላይ ህግደፍ ይኹን፣ ከመይ ጌርና ተቐራሪብና ሽግርና ንፈትሕ፣ ብዛዕባ ከምዚ ክሓስብ እንተ ደኣ ኮይኑ፣ ኦኬ፣ ንፈልጦ፣ ንቐበሎ፣ ንድግፎ። ተዘየለ እዚ ደየድሊ ናይ ጥንቆላ ስራሕ ኣምጺኻ ጠራርዕ ምባል ንዓኹም ኣይወጸኩም፣ ንዓና ኣይወጸናን። ኦኬ? ደየድሊ ዘረባ ግደፎ። እዚ ዝቕበለኩም ሰብ የለን። ዝቕበለኩም ሰብ የለን። እዚ ተጋሩ ተኾንኩም፣ ጋር ተጋሩ ተኾንኩም። በቃ። ኦኬ። እዚ ክትፈልጡ ኣለኩም። እዚ ክትፈልጡ ኣለኩም። እዚ ደይብልካ ነገር ከም ዘለካ ጌርካ ምቕራብ ገለ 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 እዚ ግደፎ። ኩልና ሓቂ ንዛረብ፣ እቶም ኤርትራውያን ማለት እዩ። ኣነ ሓሳዊ ኤርትራዊ ኣሎ ኢለ ይኣምን እየ። ስለዚ ንሕና ሓቂ ኮይና ንዛረብ፣ ሪሊ ኮይና ንዛረብ፣ ንራራ ንሕድና፣ ጣሽም ንግበር። ነንሕድና ንራራ፣ ነንሕድና ንፋቕር። ኦኬ? ሓሶት ንግደፎ። ንሕና ሓቂ ንዛረብ፣ ሓቂ ሓሶት ደይብላ። መርሓባ ይኬ። ሄሎ። መርሓባ። ከመይ ኣምሲኻ? ሄሎ፣ ሃይ፣ ኣቦ ሰዲ። ኣይሰምዓን ድያ ዘላ? ሰምዓካ ኣለኹ ሕጂ። ሰላም ድዩ? ንዓስከ ጽቡቅ ጌርካ ክሰምዓኒ ገብር እየ። ሕጂ ትርሕቕ ኣለኻ፣ ድምፅኻ ስማዕ የለን ሕጂ። ሕጂ ትሰምዓኒ ኣለኻ ዲኻ? ያ፣ ሕጂ ሰምዓካ ኣለኹ፣ ቤላ፣ ሕጂ ሰምዓካ ኣለኹ። ኦኬ፣ እስከ እቲ ርእስቲ ንገረኒ ስፍሕ ኣቢልካ። ሰምዓኒ ጸናሕካ ማለት እዩ። ሕጂ ኣትየ ቅድሚ ደቂቕን ገለን እየ ኣትየ። ኦኬ፣ እቲ ርእሲ መጀመርያ፣ ከም ኤርትራውያን ንሕና ክንሰማማዕ ኣለና፣ ሽግርና ፈቲሕናስ ክንሰማማዕ ኣለና። ካልእ ነገር ከዓ ብዛዕባ ትግራዋይ ክንጣበቕ የብልናን ድብል ተኣሽሙ ይብልና። ኣጋዝያን ድብልሲ ኤርትራዊ እየ ክብል የብሉን ገለ ድብል ኣርእስቲ ኣለኒ። ኦኬ፣ ሓደ እንታይ ክብለካ ዘሎ መስለካ፣ ብዛዕባ ተጋሩ ብዙሕ ኣገዳስነት እውን እንተዘይገበርና እዩ ዝሓይሽ። ምኽንያቱ ኣነ ብዛዕባኦም ክጣበቕ ኣይኮንኩንሲ ብዛዕባኦም ክዛረብ እውን ኣይደልን እየ። ሓደ። ካልኣይ፣ እዚ ትብሎ ዘለኻ እዚ ይኣክል ድዩ ዋላ ገለ መለ እዚ ናይ ብዛዕባ ኣርቲስት ገለ መለ ዝበልካዮ ከዓኒ እንታይ ክብለካ ዘሎ መስለካ? ኩሉ ግዜ፣ ኣብዚ ግዜ እዚ ሕጂ ተበላሽዩ ዘሎ እምበር፣ እዞም ናይ ቀደም ኣርቲስቲ፣ ኣርቲስቲ ኢና ከማን ኣይብሉን እዮም ክነግረካ። ድሕሪ ብዓይኒ ሓቂ እንድሕር ክንዛረብ ኮይንና ማለት እዩ። ልክዕ፣ ልክዕ። ክንደይ ወናማት ኣርቲስት ከለዉ፣ ኣርቲስት እዮም ንኽብሉ ኢንተርቪው ቀፂርካዮም ዘይመፁ ኣርቲስት ኣለዉ ክነግረካ።